ሕጂ ተፈሪዝ እዩ ዘሎ ብዙሕ ግዜ እየ ተጠቂማሉ ከምዚ ቅድሚት መፅኡ ዝፍለጥ ዘይኮነ ኣብን ሓንቲ ምቑናና የድልየናኒ ወላ ኖርማል ኣትሒዝና ሰላም ፍትዋት ይኸዋት ከመይ ቀኒኹም ሰላም ትኮኑ ባዕትምሉ ተስፋ ምሳኹም ዘለኹ ሳባየ እቶም ሓደሽ ናብ ዘይሰነለ እንኳዕ ድሓን መፃኹም እቶም ሳይ ፀናሕኩም ከዓ እንኳዕ ድሓን ፀናሕኹም ሎማዓንቲ ከዓ ብካልእ ቪድዮ ተመልሰኩም ኣለኹ ናይ ሎማዓንቲ ቪድዮ ከዓ ቀንም ሕጂ ሁማን ሄር ኣበይ ንረኽቦ ትብል ቪድዮ እትየ ነረ ብዙሓት ሰባት እውን ሓቲትክና ነርክን ኣበይና ንረኽቦ ወይ ከዓ ናተይ መሲልክን ዝደወልክናለይ እውን ነርክን እቶም ማንሄር እታ ቪድዮ ፅዒገት ነራኽና ናተይ ኣይኮነን ናይ ሓንቲ ፊፊ ማንሄር ትብል ገዜ ላሲ ብጣዕሚ ፅቡቅ ኮይኑ ስለ ዝረኸብኮ ብዙሓት ሰባት ከዓ ሽገራ ኢኹን ኣበይ ክንረኽቦ ገለይትን ዝረግፍ ወይ ገለ እንዳኾነና ገለ ትብላ ኣነ ሕጂ ብጣዕሚ ፅቡቅ ኮይኑ ስለ ዝረኸብኮ ዋላ እውን እተንዓይ ሓቲትክን ድወሰድክን እውን ፅቡቅ ከምዝኾነ ሓቢርክናኒ በዚ ጋጣሚ ከዓ እቲ ዘለዋ ዓይነት ኣርቴታት ኣቕለኹ ከላለየ ክንደለየ እቲ ኣነ ዝረኸብኮ እውን ኣብ ክልኩ ከርአክነ ኣነ ሕጂ ገዜ እያ ዘለኹ ፍሪዝ ቅድሚ ሕጂ ገዜ እያ ነበርኩ ማለት እዩ ብፍሪዝ ኮይኑ ከምዝባረኳ ኮይኑ ገየዮ ከለኩ ከርአኩም እየ ከምኡውን ዝተፈላለየ ዓይነት ኣርቴታት እዩ ዘለዋ ይምሸጥ ይሕፀብ እዩ ኣብ ፌስቡክ ኣብ ኢንስታግራም ፊፊ ሁማንየር ትብል ክትረኽቧ ትኽእሉ ኢኹም ብፌስቡክ ከዓ ፊዮሪ ልጃም ትብል ዝተፈላለየ ዓይነት ኣርቴታት ኣለዋ ኣብ ኣትዮም ክትሪኦ ትኽእሉ ኢኹም ብዙሕ ቪድዮታት ሸር ትብልያ ኣብኡ ክትረኽቡ ትኽእሉ ኢኹም ሕጂ ናብቲ መደኮ ብሎኩም እቲ ሕዚ የ ዝመፀኩ ኣርቴታ ከርእኩም እየ ብሓንሳብ ንፅና እቲ ኣርቴ ኣነ ዝገዛእኹዋ ከምዚ ዓይነት ፍሪዝ ኣርቴ ገዜ ነረ ብጣዕሚ ፅቡቅ ከዓ ፍሪዝ እዩ ዋላ ተደልየ ክምሽጦ ይኽእል እየ ተደልየ ከዓ ብፍሪዝ በዚ ማለት እዩ ኖርማል ተሓፂቡ ልክዕ ከምዚ ናይ ሰብ ጨጉሪ እዩ ፅቡቅ ኣርቴ እዩ እዚ ሕጂ ተፈሪዝ እዩ ዘሎ ብዙሕ ግዜ እየ ተጠቂማሉ ከም ዝትርእይዎ እዚ ኖርማል ስፍ ኣይኮነን ኖርማል ከምዝባርኩ ዓይነት እዩ ጌይርዮ ከልኩ ክሪአኩም እየ ኣብዚኣ ብጣዕሚ ፅቡቅ ብሉፅ እዩ ዝምሃ ኣብዚ ውሽጡ ስጋብ ቅድሚት ከምዝበዚ ቅድሚት መፅኡ ዝፍለጥ ዘይኮነ ኣብዚ መንጎ ጨጉርና ንእሽ ግርታ ኣቢልና ዳሓር ከምዚ መቐይና ዲና ገለ ንትሕዞ እዩ ኣይፍለጥን እዩ ጨጉርና ልክዕ ድመስል ጌይረ ከርአክን እየ ኣጋጣሚ ሕብሪ ስለ ዘለዎናት ሕጂ ቅድሚ ሕብሪ ግዜ እየ ነረ ቁርብተይ በዚ ቅድሚ ሕብሪ ክህልዎ እየ ግን ገይረ ከርአክን እየ ከመይ ከም ዝመስል ከምዚ ዓይነት ከምኡ ውን ኖርማል መስፈይ ዝኸውን ዝተፈላለየ ሕብርታት ኣሎ ከርአክን እየ ቅድሚትና ጨጉሪ ግድፋ ቢልና እቲ ድሕሪ ወን ሓንቲ ምቑናና የድልየናኒ ወላ ኖርማል ኣትሒዝና ነዚአን ናይ ቅድሚትና ግድፋ ቢልና ከምዚ ዝመስል ስፒድ ዝመስል መእተው ኣለዎ ከምዝባርኳ ዲ ግን ኣብዚ ቅድሚት ዋን ሓንቲ ኣይፍለጥን እዩ ከምዚ ናይ ምቃል ኣብዝለዎ ሕጂ ጌይረ ከርአክን እየ ሕብሪ ኣለዎ ናተይ ቁሩብ ኣብዚ ግድፋ ኣቢለ ኣትሒዘ ዚ ብድሕሪት ጌይረ ሕጂ ኣብዚኣ ጨጉሪ ገዲፈ ኣለኹ በዚየኒ ውሽጢ ከምዚ ጌርና በዚ ስፒድ ከምዝመስል ናብ ጨጉርና ውሽጢ ከምዚ ጌርና እቱ ነብሎ ወላ ሓንጣዕም ኣለኦኒ ኖርማል ጨጉሪ ተሰሪሑ እዩ ዘሎ ተጠቕሊሉ እዩ ዘሎ ከምኡውን ሕብርታት ስለ ዘለዎ ምስብካ ከይድን እዩ ፀሊም ሕብሪ ከሎ እየ ገዜ እየ ከምዝትሪኦ ይመስል ብጣዕሚ ብዙሕ ንደሊ ብጣዕሚ ብዙሕ ከምዝትሪኦ ፅቡቅ ብድሕሪት ከዓ መእሰር ኣለዎ ከምዚ ዓይነት ክንገዝእ ዝበለፀ ሰብ ክሰፍየና ገለ ስለንሽገር ከምዚ ንድሕርቲ ኮይኑ ግን ብቐሊሉ በዓልና ክንገብሮ ንኽእል ከምዝመስል ከምዝትሪኦ ሕብሪ ክተስትኦ ተደሊኹን እውን ክተስትኦ ትኽእለ ኢኹም ልክዕ ከምዚ ጨጉረ ኖርማል ሕጂ ካብ ክፀልኦ ከለኹ እቲ ሕብሪ ናተይ ካብ ንክልቲኡ ዘበላሽዎ ኢለ ስቀኢለ ሕጂ ነ ጨጉረ ጥራዒልክየ ዘለኹ ግን ከተስትኦ ትኽእለ ኢኹም ነቶም ማኒሩ እውን
كم زمسل تسلم كم زمسل مبزوح بتعمي يزبوه زي أخم زي أتمسل كمون استريت كمهجي بستفعل لي عينة تيتينيرة بستفعل لي عينة تلكن كمون زغاب بخال عينة حبري بتعمي تبزح معت سلستني حدا تصوري ني حدا رأسي صغور مالتي بسلستة كم تريو بتعمي تبو بمشط مع بتعمي فريزر تجيبه بتعمي تبو زغاب كم زي مشط مالتي كم تريو سلستة نعادة سب بزاكل حبري استفلا لي عينة حبرتا كومها باتي كنو حجيتي يزنوبركو استفلا لي عينة كمي كمي يمسل قالوا هاتفن حتى تفقل اهن في في كمان هير اب انستغرام اب فيسبوك في ور اللي جاميلكن كترخوا اتفقل اهن كتن ناتي دمسلكن وزحت كزيت حتى لي اهن تيلفونوني بكني تلفون أبسط دفتر كني لو يلكن في في كمان هيلكن ويكاف في ور اللي جاملكن كتلفوات خلاهم استفلا لي عينة أختي تاتا له لو ما عدت مدري زي يعني راح بخلي فيديو أو كلام عاد سلاف من السكن سنسمعه تاو تاو